ብምትሕብባር ህዝብን ህዝባዊ ሰራዊትን ዝተሃንጸት ዲጋ ሓሽፈራይ እኹል ማይ ብምውህላላ ምንጪ ማይ ሰብን ጥሪትን ናይቲ ከባቢ ኣውሒሳ ከም ዘላ ነበርቲ ናይቲ ከባቢ ገሊጾም። እታ ኣብ ምምሕዳር ከባቢ ፋና እትርከብ ዲጋ ብልዕሊኣን ትሕቲኣን ክለምዕ ዝኽእል ኣስታት 300 ሄክታር ከም ዘሎ ዝሓበሩ እቶም ነበርቲ፣ ኣብ ልምዓት ጀራዲን ክነጥፉ ምእንቲ ዝምልከቶ ኣካል ከልምዑ ንዝኽእሉ ሓረስቶት ባይታ ከጣጥሓሎም ኣዘኻኺሮም። ዝሓለፈ ዓመት ኣብቲ ከባቢ ብዘሎ ኣባላት ሓይልታት ምክልኻል ከትርታትን ዛላታትን ድሕሪ ምስርሑ፣ ኣብ ልዕሊ እታ ዲጋ ልዕሊ 24,000 ጻዕዳ ቀንጠብ ከም ተተኽለ ብዝግበረሉ ዘሎ ምክትታል ድማ ኣብ ጽቡቕ ደረጃ ከም ዝርከብ ካብቲ ከባቢ ዝረኸብናዮ ሓበሬታ የመልክት። ኣብ 2013 ብሓያል ተሳትፎ ህዝብን ህዝባዊ ሰራዊትን ዝተሃንጸት ዲጋ ሓሽፈራይ ኣብ ንኡስ ዞባ ሓጋዝ ካብ ዝተሃንጻ ዲጋታት ዝዓበየት ኮይና፣ ንምምሕዳራት ከባቢ ፋና፣ ባዶብ፣ ዓዲ ኣልኣሚን፣ ገለ ክፋል ሓጋዝን ዓዲ ንሱርን ተገልግል። ኮም ዝሰረቱ ስፖርታዊ ንጥፈታት መሰረት ምምልማል ተወዳደርቲ ስፖርታውያን ስለ ዝኾነ፣ ተራን ኣበርክቶን ንኡሳን ዞባታት ንምዕዛዝ ንዝካየድ ንጥፈታት ዝግምግም ርክብ ብ1 ጥቅምቲ ተኻይዱ። ኣብቲ ኣመሓደርቲ ንኡሳን ዞባታትን ፈደረሽናትን ዝተረኽብሉ ርክብ፣ ዋና ኣካያዲ ስራሕ ዞባ ማእከል ኣቶ ዘርኢት ተወልደብርሃን ኣብ ዘስምዖ መደረ፣ ተራ ምምሕዳራት ንኡሳን ዞባታት ኣብ ምውሃድ ንስፖርት ዝግበር ደገፍ ልዑል ምዃኑ ብምጥቃስ፣ ስፖርታዊ ንጥፈታት ኣብ ምህናጽ ጥዑይ መንእሰይ ዓቢ እጃም ከም ዘለዎ ኣብ ዝሓለፈ እዋናት ውጽኢቱ ብግብሪ ከም ተራእየ ሓቢሩ። ሓላፊ ኮሚሽን ስፖርት ዞባ ማእከል ኣቶ ኢንድርያስ ኣስመሮም ኣብ ዘቕረቦ ጸብጻብ ድማ፣ ኣብ ኩለን ንኡሳን ዞባታት እቲ ዞባ ኮም ዝሰረቱ ልዕሊ 10 ስፖርታዊ ንጥፈታት ተኣታትዩ ይስራሓሉ ከም ዘሎ ጠቒሱ፣ ኣብ ቀዳማይ ዲቪዥን ሽዱሽተ ጋንታታት ኩዕሶ እግሪ ብትካላት ክሕቆፋ እንከለዋ፣ ሸሞንተ ድማ ብንኡሳን ዞባታት ዝእለያ ከም ዘለዋ ገሊጹ። ብዘይካዚ፣ 1.5 ሚልዮን ናቕፋ ብምስላዕ ኣብ ወቕቲ ክራማት ስፖርታዊ ንጥፈታት ቆልዑ ከም ተኻየደ ኣረዲኡ። እዚ ከምዚ ኢሉ እንከሎ፣ ኮሚሽን ስፖርት ዞባ ማእከል ዓመታዊ 7.5 ሚልዮን ናቕፋ ብምስላዕ ንዓመት ሙሉእ ዘስርሕ ዝተፈላለየ ስፖርታዊ ንጥፈታት ከም ዘካየደን፣ ተሳትፎ ደቂ ኣንስትዮ በብእዋኑ እናወሰኸ ይመጽእ ምህላውን፣ ከም ውጽኢቱ ድማ ብደረጃ ሃገር ተካእቲ ስፖርታውያን ይፈርዩ ከም ዘለዉ ኣብቲ ዝቐረበ ጸብጻብ በሪሁ። ኣመሓደርቲ ንኡሳን ዞባታት ኣብ ዘቕረብዎ ጸብጻብ፣ ብነበርቲ ንዝግበር ዘሎ ኣበርክቶ ብምምጓስ፣ ዝስላዕ ዘሎ ባጀት ምስቲ ዝካየድ ዘሎ ስፖርታዊ ንጥፈታት ክመጣጠን ተላብዮም። ዝተማእከለን ጽፉፍን ስርዓተ ሓበሬታ ኣብ ምሕያል ማሕበራውን ቁጠባውን ንጥፈታት ልዑል ኣበርክቶ ስለ ዘለዎ፣ ኩለን ንኡሳን ዞባታት ደቡብ ብዕቱብ ክነጥፋሉ ከም ዝግባእ ዋና ዳይሬክተር ክፍሊ ስታትስቲክስን ስርዓተ ጂኦግራፊያዊ ሓበሬታን ናይቲ ዞባ ኣቶ ቴድሮስ ተኽለ ኣዘኻኺሩ። ኣቶ ቴድሮስ ብ30 መስከረም ምስ ሓለፍቲ ምክትታል ዓድታትን ከባቢታትን ማሕበራዊ ኣገልግሎታትን ምምሕዳርን ፋይናንስን ከምኡውን ክኢላታት ስርዓተ ሓበሬታ ናይቲ ዞባ ኣብ ዘካየዶ ርክብ፣ ህዝቢ ስሉጥን ጽፉፍን ኣገልግሎት ንኽረክብ ዝተማልአን ንጹርን ስርዓተ ሓበሬታ ክህሉ ስለ ዝግባእ፣ ኩለን ምምሕዳራት ነዚ ብዕቱብ ክሰርሓሉ ተላብዩ። ዝውጠን መደባት ልምዓት ብዘይ እኹል ሓበሬታን ስነዳን ክውን ክኸውን ስለ ዘይክእል፣ ህሉው ብዝሒ ህዝብን ጥሪትን፣ ትካላት ማሕበራዊ ኣገልግሎታት፣ መጽናዕቲ መሬት፣ ምምሕዳራዊ ካርታታትን ካልእን ብዘመናዊ ኣተሓሕዛ ሓበሬታ ተሰንዩ ኣብ ኮምፒውተር ከም ዝሰፍር ንምግባር ዝተጀመረ ስራሕ ክሕይል ከም ዝግባእ ኣገንዚቡ። ካርድ ኣባልነት መሰረታዊ ሕቶ ናይ እትረኽቦም ኣገልግሎታት ከም ዝኾነ ዘመልከተ ኣቶ ቴድሮስ፣ ኣብቲ ዞባ ካብ 15 ዓመት ንላዕሊ ንዝዕድሚኦም ነበርቲ ይዕደል እኳ እንተሎ፣ ገለገለ ዜጋታት ግን ሰኣን ግቡእ ርድኢት ነቲ ካርድ ከም ዘይሓዝዎ፣ ከም ውጽኢቱ ድማ ኣብ ዝረኽብዎ ኣገልግሎታት ዕንቅፋት የጋጥሞም ስለ ዘሎ፣ ምምሕዳራት ንኡስ ዞባታት ዝግባእ መረዳእታ ክህባ ተማሕጺኑ። ሕጽረት ዓቕሚ ሰብ፣ ብፍላይ ከኣ ክኢላታት ስርዓተ ሓበሬታ ኣብተን ንኡሳን ዞባታት ቀንዲ ማሕንቆ ኮይኑ ምህላው ዝሓበሩ ተሳተፍቲ ብወገኖም፣ ንጥፈታት ስታትስቲክስን ስርዓተ ጂኦግራፊያዊ ሓበሬታን ንምዕዋት ዝሕግዙ መሳርሒታት ክዋደዱን ስልጠናታት ክወሃብን ሓቲቶም። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ኣብ መዛዘሚ እቲ ኣኼባ ኣብ ዘስምዖ ቃል፣ በብግዜኡ እናተሓደሰ ዝህብትም ስርዓተ ሓበሬታ መሰረት ናይ ዝትግበሩ መደባት ልምዓት ከምኡውን ቁጠባን ሓፈሻዊ ማሕበራዊ ኩነታትን እትፈልጠሉ ስለ ዝኾነ፣ ኩላን ኣካላት መንግስቲ ብዕቱብ ክሰርሓሉ ኣተሓሳሲቡ። ኣብ ዞባ ማእከል ንኡስ ዞባ ኣኽርያ እትርከብ መደበር ጥዕና ደርፎ ዝነበራ ሕጽረታት ብምምልኡ ዝሓሸ ኣገልግሎት ትህቦም ከም ዘላ ነበርቲ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ እታ መደበር ጥዕና ኣብ ዝሓለፈ ግዜ ሕጽረታት ስለ ዝነበራ፣ ከምቲ ዝድለ ኣገልግሎት ትህቦም ከም ዘይነበረት፣ ምምሕዳር ንኡስ ዞባ ኣኽርያን ጨንፈር ሚኒስትሪ ጥዕና ዞባ ማእከልን ነቲ ጸገም ንምፍታሕ ብዝገበርዎ ምርድዳእ፣ እቲ ሕጽረታት ስለ ዝተማልአ ዝምስገን ኣገልግሎት ይረኽቡ ከም ዘለዉ ኣብሪሆም። ኣመሓዳሪ ምምሕዳር ከባቢ ድርፎ ኣቶ ኢብራሂም ዑመር ጀቢብ ኣብ ዝሃቦ ርእይቶ፣ ኣብ ርእሲ ነበርቲ ካብ ከባቢ መትከል ኣብየትን ማይ ውዑይን ዝመጹ ሰበኽ ሳግም ስለ ዝውሰኽዎም፣ ቁጽሪ ተገልገልቲ ዝንህረሉ እዋናት ከም ዘሎ ብምሕባር፣ ሚኒስትሪ ጥዕና ነቲ ኩነታት ተረዲኡ ክኢላዊ ዓቕሚ ክውስኸላ ተላብዩ። ሓላፊ እታ መደበር ጥዕና ነርስ መልኣከ ጸጋይ ድማ፣ ኣገልግሎታት ክንክን ቅድሚ ሕርሲ፣ ምክትታል ጥዕና ኣደን ህጻንን፣ ወለንታዊ ምርመራ ደም፣ ከምኡውን ምክትታልን ምፍዋስን ሕማማት ዓባይ ሰዓልን ኣገልግሎት ከም ዝወሃብን መጸበዪ ነፍሰ ጾራት ከም ዘሎን ዕለታዊ ካብ 50 ክሳብ 70 ሕሙማት ኣገልግሎት ከም ዝረኽቡን ጠቒሱ፣ ሕብረተሰብ ኣብ ዘመናዊ ኣገልግሎት ጥዕና ዘሎ ኣመለኻኽታ ብዝለዓለ ክቕጽሎ ተማሕጺኑ። ዝበዝሓ ተገልገልቲ ነፍሰ ጾራትን ኣዴታትን ቆልዑን ምዃነን ዝሓበረ ተሓጋጋዚ ነርስ መንእሰይ ሱሌማን ኢድሪስ ከኣ፣ ብሰንኪ ጉድለት ጽሬት ዘጋጥም ሕማማት ንምግታእ፣ ነበርቲ ብሓያል ንቕሓትን ተሳትፎን ጽሬት ከባቢኦም ከውሕሱ ተላብዩ። ንማሕበራዊ ሕሰም ዝተቓልዑ ቆልዑ ንምእላይን ንምንባይን ኣበርክቶ ዜጋታት ክዓዝዝ ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን ንኡስ ዞባ ጎልጅ ምስ ነበርቲ ምምሕዳር ከባቢ ተበልድያ ኣብ ዝገበሮ ርክብ መዘኻኸሪ ቀሪቡ። ሓላፊት እቲ ቤት ጽሕፈት ወይዘሮ ደሃብ ዮሱፍን ሓላፊ ምምሕዳርን ፋይናንስን ናይቲ ንኡስ ዞባ ኣቶ ፍረዝጊ የማንን ኣብ ዝሃብዎ መብርሂ፣ ሚኒስትሪ ዕዮን ሰብኣዊ ድሕነትን ዘኽታማትን ኣላይ ዘይብሎምን ትሕቲ ዕድመ ንማሕበራዊ ሕሰም ከይቃልዑ ዝጽዕት እኳ እንተኾነ፣ ብዘይ ምትሕብባር ሕብረተሰብ ግን ክዕወት ከም ዘይክእል ኣብሪሆም። መጻኢ ሃገር ኣብ ምዕባለ ቆልዑ ስለ ዝምርኮስ፣ ብግቡእ ክኹስኮሱ ከም ዝግባእ ብምዝኽኻር ድማ፣ ጽጉማት ተምሃሮ ብሰንኪ ቁጠባዊ ሕጽረት ካብ ትምህርቶም ከይሰናኸሉ ናይ ናውቲ ትምህርትን ገንዘብን ሓገዝ ይግበረሎም ከም ዘሎ ኣረዲኦም። ተሳተፍቲ ብወገኖም፣ እቲ ርክብ ሽግራት ንዘለዎም ዜጋታት ኣብ ምሕጋዝን ምሕብሓብን ድርኺት ስለ ዝፈጥር፣ ከምዚ ዓይነት ተበግሶ እቲ ጨንፈር ክደፍኣሉ ተላብዮም።